ብረት ንምስራሕ እንተተላዒልና ዕቑር ሃገራዊ ዓቕምና ንምጥቃም ብዙሓት ዕድላት ኣለውና ክብሉ ቀዳማይ ሚኒስትር ኣብይ ኣሕመድ ገሊፆም። ዘበን መለወጢ ብሄረሰብ ሃድያ በዓል ያሆዴ ኣብ ዞባ ሃድያ ከተማ ሆሳእና ይኽበር ኣሎ። ካብ ወፃኢ ኣሜሪካዊ ሴናተር ቦብ ሜንዴዝ ምስ በዓልቲ እንዶኦም ኔድ ሜንዴዝ ምስጢራት እታ ሃገር ንግብፂ ኣሕሊፎም ብምሃብ ክሲ ተመስሪትዎ። ጥዕና ይሃበለይ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ዜናታት ሓቢረኩም ዝጸንሕ ጌታቸው ኣለሙ እየ። ንሰዓት ብምሕላፍና ይቕሬታ ንሓትት። ድሕሪ እዚ ሓጻር መሰጋገሪት ክንራኸብ ኢና። ዓኾ ዓኾኾይ፣ ዓኾ ዓኾኾይ። ዓኾይ ዓኾኾይ፣ ዓኾይ ዓኾኾይ። ጸልማት ውጻእ ብርሃን እቶ። ቁንጪ ውጻእ ትዃን እቶ። ሓሪ ጥፋእ ሽሻይ እቶ። ጽልኢ ረሓቕ ፍቕሪ ምጻእ እናበልና። ጭንቂ ጸላም ክራማት ወጺኡ። ሓድሽ ዘበን። ሓድሽ ተስፋ። ዘበነ ብርሃን። ዘበነ ሰላም። ዘበነ ፍቕሪ። እወ፣ ካበ ዘበነ ሉቃስ ናበ ዘበነ ዮሃንስ እንኳዕ ኣብጽሐኩም። እንኳዕ ኣብጽሐና። ኣበ ዘበነ 2016 ዓመተ ምህረት። ዝወፈረ ናብ ዓዱ ዝምለሰሉ። ዝሓመመ ዝድሕነሉ። ዝነገደ ዝኸስበሉ። ዝተምሃረ ዝምሰለሉ። ዝተኣሰረ ምሕረት ዝወርደሉ። ሰናይ ሓድሽ ዓመት ይኹነልና። ሰናይ ሓድሽ ዓመት። ርሑስ በዓል መስቀል። ርሑስ በዓል መስቀል። ፈለማ፣ ብሕብረት ንምስራሕ እንተተላዒልና ዕቑር ሃገራዊ ዓቕምና ንምጥቃም ብዙሓት ዕድላት ኣለውና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ኣብ ማሕበራዊ ሚድያኦም ከም ዝገለጽዎ፣ ኣብዚ ሕዚ እዋን ዓብዪ ግድብ ሕዳሰ ኢትዮጵያ ልዑል መስሕብ ቱሪዝም ክኾኑ ዝኽእሉ ናብ 70 ዝጽግዑ ደሴታት ዝርከብሉ ኮይኑ ኣሎ ኢሎም። ብሕብረት ንምስራሕ እንተተበጊስና ብዙሓት ዕቑራት ሃገራዊ ዓቕምና ንምጥቃም ዘኽእሉ ዕድላት ኣለውና ክብሉ እውን ገሊጾም። ኢትዮጵያን ሕቡራት ዓረብ ኤሚሬትን ምትሕብባረን ንምድንፋዕ ተሰማሚዐን። ምክትል ቀዳማይ ሚኒስትርን ሚኒስትር ጉዳያት ወጻእን ኣይተ ደመቀ መኮንን ምስ ሕቡራት ኢማራት ዓረብ መዘናኦም ሼክ ዓብዱላሂ ቢን ዛይድ ኣልናህያን ተዛትዮም። እቲ ዘተ ጎና ጎኒ መበል 78 ኣኼባ ውድብ ሕቡራት መንግስታት ዝተኻየደ ምዃኑ ዝተረኽበ ሓበሬታ ኣረዲኡ። ኣብ ዘተኦም ድማ ናይ ሓባር ጉዳያት ኣብ ዝኾኑ ክልቲኣውን ዞባውን ዛዕባታት ዘልዕሉ እንትኾኑ፣ ኣብ መንጎ ክልቲአን ሃገራት ዘሎ ኩለ መዳይ ምትሕብባር ንምድንፋዕ ተሰማሚዖም። ትካል ፕሮግራም ልምዓት ውድብ ሕቡራት መንግስታት UNDP ኣብ ኢትዮጵያ ዘሎ ከይዲ ህንፀት ሰላም ንምሕጋዝ ቆራፅ ከም ዝኾነ ሓላፊት ትካል ኣቺም ሽታይነር ገሊጾም። ጎድና ጎድኒ ኣብ ኒውዮርክ ዝካየድ ዘሎ መበል 78 ሓፈሻዊ ጉባኤ ውድብ ሕቡራት መንግስታት ምስ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻእን ኣይተ ደመቀ መኮነን ዝተዛተዩ እቶም ሓላፊ፣ UNDP ምስ ኢትዮጵያ ብኩሉ ኩነታት ናይ ነዊሕ መሓዛ ከም ዝኾነ ገሊጾም። UNDP ካብ መርሃ ግብርታት ዳግመ ህንጸት ምጥያሽ ብተወሳኺ ኣብ ዝነኣድ ገስጋስ ዕቤት ኢትዮጵያ ሓገዝ ከም ዝገብር እውን ተዛሪቦም። ኣይተ ደመቀ መኮንን ብግደኦም UNDP ክሳብ ሕዚ ንዝገበሮ ሓገዝ ብምንኣድ ኣብ መንጎ መንግስትን መሓዙት ልምዓትን ዝተዋደደ ጻዕሪ ንኽግበር ሓቲቶም። ኣብ ካልኦት መርሃ ግብርታት እውን ውጽኢታዊ ዘተ ምግባሮም ሚኒስቴር ጉዳያት ወጻኢ ዝሓበሮ ሓበሬታ ኣረዲኦም። ብተመሳሳሊ ዜና ኣብ ውድብ ሕቡራት መንግስታት ትካል መድሕን ህጻናት ዩኒሴፍን መተሓባበሪ ቤት ጽሕፈት ሰብኣዊ ጉዳያት ኦቻን ከይዲ ህንጸት ሰላም ኢትዮጵያ ቀጻሊ ብዝኾነ መልክዑ ንምድጋፎም ድሌት ከም ዘለዎም ኣፍሊጦም። ምክትል ቀዳማይ ሚኒስትርን ሚኒስትር ጉዳያት ወጻእን ደመቀ መኮንን ጎና ጎኒ ሓፈሻዊ ጉባኤ ውድብ ሕቡራት መንግስታት ምስ ዋና ዳይሬክተር ዩኒሴፍ ካትሪን ሩሴልን ሓላፊ ኦቻ ማርቲን ግሪፍትስን ተዛትዮም። ኣይተ ደመቀ ንክልቲኦም ሓለፍቲ ኣብ ኢትዮጵያ ብዛዕባ ዘሎ እዋናዊ ኩነታት ገለጻ ገይሮምሎም። ኢትዮጵያ ስምምዕ ሰላም ፕሪቶርያ ንምትግባር ንዳግመ ህንጸትን መሊስካ ምጥያሽን ቆራጽ ቅዋም ከም ዘለዋ ገሊጾም። ዩኒሴፍ ኣብ ኢትዮጵያ ንህጻናት ኣብ ዘፈራት ትምህርትን ጥዕናን እናገበሮ ዝርከብ ሓገዝ ምንኣዶም ግልጋሎት ዜና ኢትዮጵያ ጸብጺቡ። ሓለፍቲ ዩኒሴፍን ኦቻን ክልቲኦም ከይዲ ህንፀት ሰላም ምስ ኢትዮጵያ ዝጀመርዎ ምትሕብባር ንምቕፃል ድሌት ከም ዘለዎም ኣመልኪቶም። ዘበን መለወጢ ብሄረሰብ ሃዲያ ያሆዴ ኣብ ዞባ ሃዲያ ከተማ ሆሳዕና ይኽበር ኣሎ። እቲ በዓል ኣብ ዋና ከተማ ምምሕዳር ክልል ማእኸላዊ ኢትዮጵያ ከተማ ሆሳዕና ሃዲያ ነፈራ እዩ ዝኽበር ዘሎ። በዓል ያሆዴ ካብ መንጎ ጸጋታት መግለጺ ቀዳሞት ስልጣነ ብሄረሰብ ሃዲያ ሓደ እዩ ተባሂሉ። ሚኒስትር ባህልን ቱሪዝምን ባህልን ስፖርትን ይቕሬታ ኣይተ ቀጀላ መርዳሳ ሓዊሱ ላዕለዎት ሰበ ስልጣን ፌዴራልን እቲ ክልልን ኣብ ዘበን መለወጢ ሃዲያ በዓል ያሆዴ ተረኺቦም። ነቲ በዓል ንምኽባር ካብ ዝተፈላለዩ ከባብታት እዛ ሃገር፣ ካብ ወጻኢ ሃገራት፣ ካብ ዝተፈላለዩ ክፍልታት ዓለም ኣጋይሽ ኣብታ ከተማ ናብ ዝርከብ ስፍራ መኽበሪ በዓል ሃዲያ ነፈራ ተዓዲሞም። ዕዱማት እቲ በዓል ብባህላዊ ክዳን ደሚቖም ነቲ ሕሉፍ ዘበን ብምስናይ ሓዱሽ ዘበን ንምቕባል በዓል ያሆዴ እናኽበሩ ይርከቡ። እቲ በዓል ቂምን ቅርሕንትን ተወጊዱ ይቕረታ ዝዓስለሉ፣ ሰላም ዝወርደሉ፣ ነንሕድሕድ ናይ ምትሕዝዛንን ምትሕልላይን ታሕጓስን በዓል ከም ዝኾነ እውን ሰብ ሞያ ይዛረቡ። ሲምፖዚየም ባህልን ቋንቋን ወላይታ ይካየድ ኣሎ። ኣከባብራ በዓል ዘበን መለወጢ ወላይታ ዝኾነ ጊፋታ ሲምፖዚየም ቋንቋን ባህልን ኣብ ከተማ ወላይታ ሶዶ ይካየድ ኣሎ። ኣብቲ ሲምፖዚየም መግለጺ ብሄረሰብ ወላይታ ዝኾነ፣ ይቕሬታ፣ በዓል ኣከባብራ ጊፋታ ብዝምልከት መጽናዕታዊ ጽሑፍ ዝቐርብ ኮይኑ፣ ጊፋታ ኣብ ዓለም ትካል ትምህርቲ ሳይንስን ባህልን ዩኔስኮ ንምምዝጋብ ቅድሚ ሒደት ዓመታት ኣብ ዝተጀመረ መጽናዕቲ እውን መብርሂ ክወሃብ እዩ። በዓል ዘበን መለወጢ ወላይታ ዝኾነ ጊፋታ ብመሰረት መቑጸሪ ዕለት ብሄረሰብ ወላይታ ዝኽበር እንትኸውን፣ ኣከባብርኡ ድማ ባህላዊ ትሕዝትኡ ከይለቐቐ ንቐጻሊ ወለዶ ምምሕልላፍ ኣብ ዝከኣለሉ ኩነታት እውን ኣብቲ ሲምፖዚየም ክዝተየሉ እዩ። ዘበን መለወጢ ወላይታ ዝኾነ በዓል ጊፋታ ሰንበት 13 መስከረም 2016 ዓመተ ምህረት ኣብ ከተማ ወላይታ ሶዶ ብድሙቕ ክኽበር እዩ። ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ ዜናታትና ይቕጽሉ ኣለዉ። ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ብዝርዝር ክንርእዮም ናብ ዝሓረናዮም ዜናታት ክንሰግር ኢና። በዓል መስቀል 2016 ዓመተ ምህረት ሰላም ዝዓስለሉ፣ ፍቕርን ሓድነትን ዝነግሰሉ ንክኸውን ገለ ነበርቲ ከተማ ኣዲስ ኣበባ ሰናይ ትምኒቶም ገሊጾም። ሙሉ ብርሃን ግርማይ ኣዘራሪባቶም ኣላ። ሰናይ ትምኒተይ ንበዓል መስቀል ክገልጾ ዝደሊ ድማኒ፣ እንኳዕ ብሰላም ንብምልእኹም ሰዓብቲ ክርስትና ብሰላም ናብ በዓል ክብሪ መስቀል ኣብጽሓና፣ ኣብጽሓኩም። ከምዚ ንዓነታ ድማ ነዚ ዘሎ ክፉእ ግዜን መከራን ኩሉ ብሰላምን ብደስታን ብፍቕርን ስደትና ይሕጺሩ ምስ ወለድና ኣራኺቡ ብደስታ ብሓጎስ ክገብረልና ከኣኒ ይምነ። ንኹሉ ብሕማም፣ ብኹሉ ብሕማቕ ክፉእ ነገር ዘሎ ድማ ምሕረት፣ ራህዋ፣ ፍቕሪ ዘረዳድእ መንፈስ ቅዱስ ልኢኹ ንኽሓዋውሰና ይምነ። ንብምልእኹም ተኸተልቲ ክርስትና ድማ እንኳዕ ኣብዚ ኣብፀሓኩም ኣብፀሓና። ለመላ ኢትዮጵያ ሕዝብ እንኳን ለመስቀል በዓል አደረሳችሁ። ንመላእ ኢትዮጵያውያን እንኳዕ ንበዓል መስቀል ኣብፀሐኩም። እዚ ሒዝናዮ ዘለና ዓመት ሰናይ ተግባር ዝፍጸመሉ፣ ሰላም ንሰምዓሉ ግበረልና። ናተይ ትምኒት ካብ ብዙሕ ብውሕዱ እዚ እዩ። ለመላው ኢትዮጵያ። ንመላእ ኢትዮጵያውያን እንኳዕ ንብርሃነ መስቀሉ ኣብፀሐኩም ክብል ይደሊ። በዓል መስቀል ከምዚ ንዓመታ ብሰላም ኣብፂሑ፣ ፋሕፋሕ ኢልና ዘለና ዝተፈላለየ ናብ ዓድና ብሰላም የራኽበና። በቃ ካብዚ ንዓመታ ከዓ ዝበለፀ ጌርና ክነብዕሎ፣ መንፈሳዊ ህይወት ክነሕልፎ ክነብዕሎ ደስ ይብለኒ ንዓይ። እንኳን አደረሳችሁ። ንመላእ ሰዓብቲ እምነት ኦርቶዶክስ እንኳዕ ንበዓል መስቀል ኣብፀሐኩም ክብል ይደሊ። ንሃገረይ ድማ ሰላማ ረኺባ ኣብ ልምዓት ትዋፈረሉ ዓመት ክኸውን ይምነ። ሰላም ንሰምዐሉ ዓመት ይኹን። እኔ ምኞቴን መግለጽ የምፈልገው ኣነ ሰናይ ትምኒተይ ክገልጸሎም ዝደሊ ንመላእ ሰዓብቲ እምነት ክርስትና እዩ። ካብዚ ብዝሓለፈ ድማ ሃገርና ኢትዮጵያ ሰላም፣ ድሕነታ ተረጋጊጹ ህዝብታታ ከም ድሌቶም ሰሪሖም ዝኣትዉላ ሃገር ንኽትከውን ይምነ። ተኸተልቲ እምነት ክርስትና እንኳዕ ኣብፀሐና። ዘይትምኖ ዘይትምነ ዓዲ ግራተይ ዘይትምኖ ዘይትምኖ ዘይትምነ ዓዲ ግራተይ ዘይትምኖ። ሰላም ኮይኑ ንዓድና ንምለሰሉ፣ ምስ ስድራና ንተኣኻኸበሉ ይግበረልና። ለሀገሬ የምመኘው ብልጽግና፣ ሰላሟን። ንዓደይ ምዕባለ፣ ሰላም ይምነየላ። ክሳብ ሕዚ ካብ ዝነበረ ጎንፂ ትምህርቲ ወሲድና ኣፈላላይ ሓሳብና ኣብ ዙርያ ጠረጴዛ ምፍታሕ ንለማመደሉ ዓመት ይግበረልና። እኔ በዚህ ዓመት ሞተ፣ ተፈናቀለ የሚባል ነገር ባልሰማ በዚህ ዓመት በጣም ደስ ይለኛል። ኣነ ኣብዚ ሓዱሽ ዓመት ሰብ ሞተ፣ ተመዛበለ ዝብል ቃል ተዘይሰምዕ ደስ ይብለኒ። ሰናይ ነገር ንሰምዐሉ፣ ሰላም ንረኽበሉ፣ ፍቕሪ ዝነግሰሉ፣ ሓድነትና ድማ ዝጠናኸረሉ ዓመት ክኸውን ይምነ። ለሀገሬ የምመኝላት ብልጽግናና ደስታ። ንሃገረይ ዝምነየላ ብልጽግናን ሓጎስን እዩ። ህዝብታታ ድማ ሰላማዊ ህይወት ክመርሑ ትምኒተይ እዩ። ኣብ ሆስፒታል ዘለዉ፣ ሓሚሞም ዘለዉ፣ ካብኡ ወፂኦም ብጥዕና ብሰላም ዝውፅኡ፣ ኩላትኩም ኣመንቲ ክርስትና ከዓ እንኳዕ ኣብቅዓና። ሆያ ሆየ ሆየ ኣባዓል ማዕዶ ሆየ ወላዕ። በዓል መውሊድ 2016 ዓመተ ምህረት ብምትሕብባርን ምትሕግጋዝን ክነብዕሎ ይግባእ ክብሉ ነበርቲ ከተማ ኣዲስ ኣበባ ሰዓብቲ እምነት እስልምና ኣተሓሳሲቦም። ሙሉ ብርሃን ግርማይ ተወሳኺ ሒዛትሉ ኣላ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። እንኳን ለ2016 እንኳዕ ን2016 በዓል መውሊድ ኣብፀሐኩም ክብል ይደሊ ንኹሎም ሰዓብቲ እምነት እስልምና። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። ለመላው ኢትዮጵያ ሙስሊም ንመላእ ኢትዮጵያውያን ሰዓብቲ እምነት እስልምና እንኳዕ ንበዓል መውሊድ ማለት እውን ንልደት ነቢይ ሙሐመድ ኣብፀሐኩም ምባል ይደሊ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። 2016 እንኳን አደረሰን እላለሁ። እንኳዕ ን2016 በዓል መውሊድ ኣብፀሐኩም። ሃገርና ሰላም ይግበረልና። ፈጣሪ ይመስገን ነዚ ዘመን ምርኣይ ክኢልና ኢና። ንበዓል መውሊድ ድማ ንስድራ ይኾነ ንመላእ ሰዓብቲ እምነት እስልምና እንኳዕ ኣብፀሐኩም ምባል ይደሊ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። ለእስልምና እምነት ተከታዮች ንኣመንቲ እምነት እስልምና እንኳዕ ኣብፀሐኩም። ፈጣሪ ዓለም ሃገርና ሰላም ይግበረልና። በዓል ሰላምን ሓጎስን ይግበረልና። ንመላእ ሰዓብቲ እምነት እስልምና ደጊመ እንኳዕ ንነቢይ መሓመድ ልደት ኣብፀሐኩም ምባል ይደሊ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። ሀገራችን ኣብ ሃገርና ኣብ 2016 ምርድዳእን ሰላምን ብሰፊሑ ክነግስ ይምነ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። ሀገሬ ሰላምን ነው የምመኘው። ንሃገራይ ሰላም ይምነ። ሃገርና ሰላም እንትትኮነልና ብጣዕሚ እየ ዝደሊ። ምኽንያቱ ብዘይ ሃገር ዝኾን ምንም ነገር የለን። ምስ ሃገር እዩ ኩሉ ዝጥዕም። 2016 ዓመተ ምህረት ሰላም ጸጽቡቑ ሒዙልና ንኽመጽእ ትምኒተይ እዩ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። ለሀገሬ በጣም ሰላምን እመኛለሁ። ንሃገረይ ሰላም ይምነየላ እየ። ኣብ 2015 ዝነበረ ኩነታት ዳጊምና ከይንሪኦ ብወገነይ ጻዕሪ ክገብር እየ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። መረዳዳት ነው አንደኛ ነገር፣ ባህላችንም ነው መረዳዳት። ክንረዳዳእ ይግባእ፣ ባህልና እውን እዩ። ዘለዎ ንዘይብሉ ከካፍል ይግባእ። ካብ ዝሰራሕናዮ ክነካፍል ኣለና። ኣብ ጎደና ንዝነብሩ፣ ኣብ መእረሚ ንዘለዉ ወገናት ክንሓስቦም ይግበአና። ስለዚ ኩልና በብዓቕምና ንዝተጸገሙ ወገናት ኣለናልኩም ክንብሎም፣ ኣብ ጎኖም ክንኮን ሃይማኖትና እውን ይእዝዝ እዩ። ልዕሊ እዚ ድማ ብሰማይ ንረኽቦ ዋጋ ዓብዪ እዩ። እናቷ አሚና የአሕመድ እናት ነኝ ምትለው እኔ አሰላም ዓለይኩም። የኡመ ሸፈዓ አስታራቂ። ዜናታትና ይቕጽሉ ኣለዉ። ሕዚ ድማ ካብ ዜና ዕዳጋ ናብ ዝሓረናዮም ዜናታት ክንሰግር ኢና። ኣብ ቁጠባ ሃገር ዓብዪ ረብሓ ዘለዎ ደረቕ ወደብን ተርሚናልን መቐለ ግልጋሎት እናሃበ ይርከብ። እቲ ወደብ ካብ ወጻኢ ኣታዊ ዝኾኑን ካብ ውሽጢ ዓዲ ናብ ወጻኢ ሰደድ ዝግበሩ ናውትታት ኣብ ምቅልጣፍ እጃም ከም ዘለዎ ተሓቢሩ። መርሃ ሰላም መረሳ ንዘዋድዶ ጸብጻብ ኣባዲ ደመቀ። እዚ ኣብ መቐለ ዝርከብ ደረቕ ወደብን ተርሚናልን ዲስትሪክት እንትኸውን፣ ኣብ ኢትዮጵያ ካብ ዝርከቡ ሸሞንተ ደረቕ ወደባትን ተርሚናላትን ሓደ እዩ። ዲስትሪክት ደረቕ ወደብን ተርሚናልን መቐለ ኣብ ቁጠባዊ ረብሓ ሃገር ዓብዪ ግደ ዘለዎ እንትኸውን፣ ካብ ወፃኢ ሃገር ዝኣትዉ ናውትታት ሕጋዊ መንገዲ ተኸቲሎም ናብ በዓል ዋና ዝኣትውሉ ባይታ ዝፈጥር ምዃኑ ተወካሊ መካየዲ ስራሕ እቲ ዲስትሪክት ኣይተ ሃይላይ ተስፋይ ገሊፆም። መቐለ ወደብና ተርሚናል ቅርንጫፍ ፅሕፈት ቤት ክረአ ከሎ፣ መቐለ ወደብና ተርሚናል ካብ ወፃኢ ሃገር ዝመፁ ኣቑሑት ወይ ከዓ ኢምፖርትድ ዝኾኑ ጉድስ ካብ ወፃኢ ሃገር ተጓዓዒዞም ብጀብ ተቢሎም ብመልቲ ሞዳል ትራንስፖርት ስርዓት ናብዚ ደረቕ ወደብ እዚ ይኣትዉ ማለት እዩ። ያው ብናይ ሺፒንግ ወይ ከዓ ኢትዮጵያ ባህር ትራንስፖርት ኣጓዓዛይነት ማለት እዩ። እና ደረቕ ወደብ እቲ ስራሕ ሓላፍነት እንታይ እዩ እቲ ዋና፣ ያው ኩሉ ናይ ቀረፅን ታክስን ኩሎም ማሊኦም ናይ ጠቕላላ ናይ ወደብ ፎርማሊቲ ኣብዚ ኣማሊኦም ኣብ ቁፅፅር ጉምሩክ ኮይኑ እቲ ንብረት ጠቕላላ ኣገልግሎት ኣብዚ ይህብ ማለት እዩ። እና መጨረሻ ናብ ከስተመሩ ወይ ከዓ ናብ ደንበኝኡ ውሑስ ብዝኾነ የረክብ ማለት እዩ። ደረቕ ወደብን ተርሚናልን ዲስትሪክት መቐለ ኣብ ስራሕትታት ኤክስፖርት ወይ ድማ ሰደድ ከም ዝሰርሕ ዝሓበሩ ተወካሊ መካየዲ ስራሕ እቲ ዲስትሪክት፣ ኣብ ስራሕትታት ምዕሻግን ካልኦትን ንምንጣፍ ትልሚ ሒዙ ይሰርሕ ምህላዉ ኣይተ ሃይላይ ተስፋይ ሓቢሮም። ምስ ኤክስፖርት ዝተተሓዙ ስራሕቲ እውን ይሰርሕ እዩ። ያው ናይ ኤክስፖርት ክበሃል ከሎ ኣብ ዘለዉ ኮንቴነራት፣ ባዶ ኮንቴነር ብምቕራብ፣ ካሊእ ኮንቴነራት ሰፊሕ እቲ ዕማሙ ዋላ ንቐፃላይ ዝሓዞም ኣለዉ። ከም ምዕሻግ፣ ካልኦት ስራሕቲ ናይ ዩኒሞዳል፣ ብዩኒሞዳል መልክዕ ዝመፁ ንብረታት እውን ኣብዚ ንምስትእንጋድ ብዙሓት ዝሓዞም ስራሕቲ ኣሎ። እቲ ዋና ስርሑ ኣብ መልቲሞዳል ትኹረት ሂቡ እዩ ዝሰርሕ ማለት እዩ። እና ናይ ትራንዚት ስራሕቲ፣ ትራንዚት ኤንድ ፎርዋርዲንግ ስራሕቲ እውን ይሰርሕ ማለት እዩ፣ ኣገልግሎት ይህብ እዩ። ብምኽንያት ኩናት ሰሜን ኢትዮጵያ ኣብ ዝሓለፉ ዓመታት ስራሕትታት እቲ ደረቕ ወደብን ተርሚናልን ጠጠው ኢሉ ምጽንሑ ዘዘኻኸሩ ተወካሊ መካየዲ ስራሕ ደረቕ ወደብን ተርሚናልን ዲስትሪክት መቐለ ኣይተ ሃይላይ ተስፋይ፣ ብመሰረት ስምምዕ ፕሪቶርያ ካብ ዝሓለፈ 9 ሰነ 2015 ዓመተ ምህረት እቲ ደረቕ ወደብን ተርሚናልን ናብ ስራሕ ከም ዝኣተወ ኣብሪሆም። ያው እዚ ሕዚ እዋን ኮይና እቲ ኦፕሬሽን ከም ዝረኣኹምዎ ያው ጽቡቕ ዝኾነ ናይ ምንቅስቓስ እዩ ዘርኢ ዘሎ ማለት እዩ። ካብ ሰነ 9 ከባቢ እዩ እቲ ሓድሽ ኦፕሬሽን ጀሚሩ። እቲ ዝነበረና ከቢድ ኩነታት ሕዚ ጀሚሩ ኣሎ። ናብ ጽቡቕ ምስቲ ናይ ሰላም ሃዋህው ናብ ጽቡቕ ኩነታት እዩ ዝኸይድ ዘሎ ማለት እዩ። እቲ ወደብ እዚ ብዙሓት ጥቕሚታት ኣለዎ ማለት እዩ። ነዚ ዓዲ ብዙሓት ጥቕሚ ኣለዎ ማለት እዩ። ስራሕ ዕድል፣ ገዚፍ ዝኾነ ስራሕ ዕድል ፈጠራ ኣለዎ። ናይቲ ከባቢ ማሕበረሰብ ብበዝሒ ተጠቃማይነት ኣለዎ ማለት እዩ። ብምፅዓንን ምውራድን ዝሰርሑ ኣለዉ። ኣብዚ ከባቢ ብካሊእ ብናይ ምግቢ ካሊእ መስተ ብዙሓት ዝጥቀምኦ ኣሎ ማለት እዩ። ስለዚ ሰፊሕ ናይ ትራንስፖርት ማሕበራት ኣብዚኦም ዝጥቀሙ። ደረቕ ወደብን ተርሚናልን ዲስትሪክት መቐለ ብምኽንያት እቲ ተፈጢሩ ዝነበረ ኩናት ዝኾነ ዓይነት ጉድኣት ከም ዘይበጽሖ ንምፍላጥ ተኻኢሉ። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ኣሜሪካዊ ሴናተር ቦብ ሜንዴዝ ምስ በዓልቲ እንድኦም ኔድ ሜንዴዝ ምስጢራት እታ ሃገር ንግብጺ ኣሕሊፎም ብምሃብ ክሲ ተመስሪትዎም። ቢሮ ምርመራ እታ ሃገር ዝመስረቶ ክሲ ከም ዝሕብሮ፣ እቶም ሴናተር ነቲ ዝተጠርጠርሉ ገበን ንምፍጻም ካብ ሰለስተ ሰብ ሃብቲ ጉቦ ተቐቢሎም። ንጸብጻብ ሰለሞን ሃይለ ኢየሱስ፣ በሪሁ ብርሃነ። Senator Bob Menendez and his wife have been indicted on federal bribery charges. ተወካሊ ኒው ጀርሲን ኣባል ርክብ ወጻኢ እታ ሃገርን ኮይኖም ዘገልግሉ ዘለዉ ሴናተር ቦብ ሜኔንዴዝን በዓልቲ ገዝኦም ኔንዲ ሜኔንዴዝን ብቢሮ ምርመራ ገበን ኣሜሪካ ካብ 2018 ክሳብ 2022 ኣቆጻጽራ ፈረንጂ ኣብ ዝተገበረሎም ጥቡቕ ምርመራ ብህዝቢ ዝተዋሃቦም ሓደራ ንጎኒ ብምግዳፍ ሓላፍነቶም ጉልባብ ገይሮም ብሽም ምስ ዝተጸርሑ ዋይል ሃና፣ ሃዚ ሬቤ ከምኡ ድማ ፌሬድ ዴቬዝ ምስ ዝተባህሉ ሰለስተ ሰብ ሃፍቲ ኒው ጀርሲ ብሚስጥር ብምርኻብ ውልቃዊ ጉዳይ ሰብ ሃፍቲ ብሕቡእ ምግላጾም ዝቐረበሎም ክሲ የመላኽት። ሴናተር ቦብ ሜንዴዝ ተወካሊ ኣሜሪካ ክንሶም ምስ በዓልቲ ገዝኦም ብሄራዊ ረብሓ ግብጺ ንምርግጋጽ ብሕቡእ ከም ዝሰርሑ ነዞም ሰብ ሃፍቲ ይገልጹሎም። ነቶም ሰብ ሃፍቲ ከም ዝበልዎም እንተኾይኑ ድማ ከም ውዕለት እዚ ተግባሮም እዚ ወርቂ፣ ዝተፈላለዩ ካልኦት ህያባትን ብዝሕ ዝበለ ዶላርን ሰብ ሞያ ሕጊ እታ ግዝኣት ዝቐረበ ዝርዝር ክሲ ይሕብር። ግብጺ ውሽጣዊ ፖለቲካዊ ቅልውላዋታ ንምሽፋን ብሄራዊ ሚስጥር ተወከልቲ ህዝቢ ንናይ ባዕላ ረብሓ እናተጠቐመትሎም ምምጽኣ ኣብ ቦብ ሜንዴዝን በዓልቲ ቤቶምን ዝቐረበ ክሲ ወሲኹ የረድእ። ከም ጸብጻብ ዝተፈላለያ ዓለም ለኻውያን ማዕኸናት ዜና ተወካሊ ዴሞክራት ዝኾኑ ሴናተር ቦብ ሜንዴዝን በዓልቲ ገዝኦምን ብሄራዊ ረብሓን ሚስጥራዊ መረዳእታን ሃገሮም ኣሕሊፎም ንረብሓ ግብጺ ክሰርሑ ዘበገሶም እንታይ እዩ ዝብል ሕቶ እናተላዕለ ድማ ይርከብ። It says he cannot compel an agency to act in someone's favor. ብሕጊ ኣሜሪካ ዝኾነ ሴናተር ስልጣኑ ሽፋን ገይሩ ንዘይተገበአ ረብሓ ከውዕል ኣይኽእልን። ምስ ውልቀ ንግድን ረብሓን ዘለዎም ሰብ ሃፍቲ ምርኻብ ኮነ ምድንጋር ምፍጻም እውን ዝተኸልከለ እዩ። ተወካሊ ዴሞክራት ሴናተር ቦብ ሜኔንዴዝን በዓልቲ ቤቶም ኔንዲ ሜኔንዴዝን ብጉልባብ ስልጣኖም ረብሓ መንግስቲ ግብጺ ንምርግጋጽ ብሕቡእ ክሰርሑ ስለ ዝተረኸቡ ኣዝዩ ከቢድ መቕጻዕቲ ከም ዝጽበዮም ብክኢላታት ሕጊ እታ ሃገርን ብዝተፈላለያ ማዕኸናት ዜና ዓለምን እናተገለጸ እዩ ዝርከብ። ክቡራት ተኸታተልቲ፣ ሕዚ ድማ ዜናታት ስፖርት ክንሰምዕ ኢና። መሳርሕትና ፍጹም ካሳ ኣብ ስቱድዮ ተረኺቡ ኣሎ። ተምሳይ ተመሊስና ክንራኸብ ኢና። ሰናይ ምክትታል ንክኾነልኩም ድማ ተመነየ።